Tupac Shakur is dead at the age of 25. Shakur was shot 4 times. Their evening out in Las Vegas ending just a few steps away from where it had begun. All eyes on me. 27 ዓመታት ሓሊፉ ክሳብ ዝቀረባ ግዜ ግን ቀተልቱ ክተሓዙ ይከኣሎም ንሱ ብህይወት ኣሎ ይሞተን ካብ ሰባት ተሓቢኡ ይነብር ኣሎ ኣብ ከተማታት መልክዑ ቀይሩ ክዛወር ተራእዩን ካልኡን ዝብሉ ወረታት Tupac not dead. You know he's somewhere smoking a Cuban cigar on the island somewhere. You know what I mean? Tupac, sí. Uno y dos. Está ahí. Ah, bueno, tú lo has visto. Sí. All eyes on me. ኣብ ዝሓለፈ ወርሒ ግን እቲ ሓቀኛ ቀታሊ ቱፓክ ሻኩር ኣብ ትሕቲ ሙሉእ ቅጽር ፖሊስ ኣትዩ ይርከብ Las Vegas police have arrested a man connected to the 1996 murder of rapper Tupac Shakur. They have arrested Dwayne Keith Davis, also known as Keffi D. እምበር ከስንሎሚ ነቲ ካብ ዝመውት 27 ዓመታት ኣሕሊፉ ክንሱ ክሳብ ሎም ዕለት ኣርእስቲ ካብ ምስራሕ ዘይዕረፈ ዘሎ ሓደ ካብ ዓበይቲ ምስጢራት ኣማውታ ህቡብ ናይ ሂፕ ሆፕ ኣርቲስት ዝኾነ ቱፓክ ሻኩር ዝድህስስ መደብ ሒዘልኩም ቀሪበ ኣለኹ ሰናይ ምክትታል keep it for the code of the streets. It just came from the backseat for me. All eyes on me. ኣብ ላስ ቬጋስ ዝርከብ MGM Grand Casino ኢና ዘለና ማይክ ታይሰን ድማ ናይ ዓለምና ዝበለጸ ተጓሳጣይ ንምዃን ይቃለስ ኣሎ Introducing the one and only Iron Mike Tyson. እቲ መወዳደሪ ቦታ ብፍሉጣት ሰባት መሊኡ ኣሎ ቱፓክ እውን ንዓርኩ ማይክ ታይሰን ምድጋፍ ኣብቲ ቦታ ተረኺቡሎ እቲ ባእሲ ካብ ትጽቢት ብዙሓት ወጻኢ ኣብ ውሽጢ 2 ደቂቕ ዘይመልእ ግዜ እዩ ተዛዚሙ Long rest there, but he has felt. Back comes Sheldon. That one, you can't buy one or learn one. Oh, forget it. Punch. He's wobbly. You can always punch. 1 minute and 9 seconds were left. ማይክ ታይሰን ተዓዊቱን ናይ ዓለምና ሻምፒዮን ድማ ኮይኑ himself really. I think his indication to the referee. Tyson really could not have answered them in a more emphatic manner than he has done in the ring at the MGM Grand Garden. እቲ ግጥም ተዛዚሙ ቱፓክን ብጾቱን ነታ ኣዳራሽ ገዲፎም እንዳወጹን ከለዉ ግን ሓደ ካብ ኣዕሩኽ ቱፓክ ቅድሚ ሕጂ መባእስቶም ናይ ዝነበረ ገጽ ረኣየ After the fight, Tupac is still in that mode. እቲ ሰብ ኦርላንዶ ኣንደርሰን ዝተባሃለ ኣባል ጉጅለ ጋንግ ክሪፕስ እዩ ነዚ ምስ ረኣየ ቱፓክ ጎይኑ ኣብኡ ብምኻድ ሃሪሙ ኣውደቖ ኦርላንዶ ምስ ወደቐ ኣባላት ኣኽበርቲ ጸጥታ መጺኦም ክሳብ ዝገላግልዎ ብጉጅለ ቱፓክ ከም ሕሱም ተቐጥቀጠ On Las Vegas MGM Grand Hotel surveillance video. Death Row Records co-founder Marion Suge Knight is circled. Rap star Tupac Shakur is nearby. Prosecutors say Knight is seen kicking Orlando Anderson. Orlando Anderson, Crips. ነዘን ኣስማት ጸኒሕና ክንምለሰን ስለ ዝኾና ኣይትረስዕዎን All eyes on me. ስም ቱፓክ ከተልዕልን ከለኻ ብቐጥታ ብርእስኻ ዝመጸካ ካሊፎርኒያ ወይ ድማ ዌስት ኮስት እዩ ይኹን እምበር ቱፓክ ካብቲ ቦታ ኣይኮነን መጺኡ ንሱ ኣብ ከተማ ኒውዮርክ እዩ ተወሊዱ ኒውዮርክ ድማ ኢስት ኮስት እዩ All eyes on me. ወለድ ቱፓክ ደለይቲ ፍትሒ ኮይኖም ኣባላት ናይቲ ኣብ ሃገር ኣሜሪካ ንማዕርነት ሰብ ጸሊም ሕብሪ ቆርበት ዝቃለስ ነበረ ብላክ ፓንተር ዝተሰመየ ውድብ እዮም ነይሮም በዚ ምኽንያት ወላዲ ቱፓክ እተሓርሰሉ እዋን ክሳብ ዝቃረብ ኣብ ቤት ማእሰርቲ ተዳዊና እያ ነይራ ብዕለት 16 ሰነ 1971 ዓመተ ምህረት ድማ ናይ መጀመርታ ውላዳ ተበኮረት ለዘይን ፔሪሽ ክሩክስ All eyes on me. ወደ ሓደ ዓመት ምስ ኮነ ግን ስሙ ናብ ቱፓክ አማሩ ሻኩር ተቀየረ
So my mom named me after this Inca chief, and I think the tribal breakdown means like intelligent warrior, something like that. But I see. He's a deep dude. እዋን ንእስነት ቱፓክ ብድኽነትን ከልበትበትን ዝተመልአ ነይሩ። ድሕሪ ብዙሕ ኮለድን ምቅያር ገዛውትን ድማ ኣብ ባልቲመር ዓሪፎም ህይወቶም ክመርሑ ጀመሩ። ብድሕሪ እዚ ቱፓክ ኣብቲ ኣብ ባልቲመር ዝርከብ ባልቲመር ስኩል ፎር ዘ ኣርትስ ዝተሰመየ ቤት ትምህርቲ ተመዝጊቡ ክመሃር ጀመረ። ኣብኡ ድማ ምስታ ኣብ ቀጻሊ ብልጽቲ መሓዝኡ ክትከውን ዝኽኣለት ጄዳ ፒንከት ዝተባህለት ጎርዞ ተላለየ። ኣብዚ ምስሊ ትዕዘብዎ ከም ዘለኹም ድማ ምስታ ድሒራ ምስ ዊል ስሚዝ ዝተመርዓወት ጄዳ ሓቢሮም ኣብ ናይ ዊል ስሚዝ ደርፊ ክስዕስዑ ይረኣዩ። ኣብ ባልቲሞር ድማ ብዛዕባ ሼክስፒር ግጥሚ ጃዝን ሳዕስዒት ባሌትን ይመሃር ከም ዝነበረ ይሕበር። ኣብቲ ግዜ እዩ ድማ ቱፓክ ኣብ ቅድም ሙዚቃ ራፕ ክነጥፍ ዝጀመረ። ይኹን እምበር ብዙሕ ከይጸንሐ ኣዲኡ ምስ ቤተሰቡ ንክነብር ናብ ካሊፎርኒያ ስለ ዝሰደድቶ ነቲ ጀሚርዎ ዝነበረ ትምህርቲ ዲፕሎማ ከይሓዘ ንከቋርጾ ተገደደ። ቱፓክ ዋላ እኳ ዲፕሎማ ይሓዘ እምበር ስሙን ዝኑን ግን ላዕሊ ክስቀል ጀሚሩ ነበረ። ቱፓክ ኣብቲ ግዜ ብዘፍርዮም ዝነበረ ብሉጻት ናይ ሂፕ-ሆፕ ደርፍታት ስሙ ላዕሊ ይሰቐል ዳ እምበር ዘይጥዑያ ተዓርኽ ስለ ዝነበርዎ ግን ብዙሕ ግዜ ተኣሲሩን ተፈቲሑን እዩ። ኣብ 1993 ዓመተ ምህረት ድማ ብሰለስተ ገበናት ማለት ብዓመፅ ጓል ኣንስተይቲ መጥቃዕትን ምትሓዝ ሽጉጥን ዝብሉ ገበናት ተኸሰ። እንተኾነ ግን ንሱ ካብ ኩሎም ገበናት ንጹህ ምዃኑ እዩ ዝምጉት። This is all I want to say. For all them people that doubt me, I had no record all my life. Okay? No record, no police record until I made a record. ዓመፅን ምትሓዝ ሽጉጥን ብጭብቲ ዝተረጋገፀ እኳ እንተዘይኮነ ኣብ ልዕሊ ሰባት ብዘውረዶ መጥቃዕታት ግን ናብ ቤት ማእሰርቲ ክኣቱ ግድን ነበረ። Now, why am I going to force her? I mean, this is common sense. But no matter what happens, innocent or guilty, my life is ruined. All that you want to hear is that he's guilty, he's in jail, the reign of terror is over. ቱፓክ ኣብ ቤት ማእሰርቲ ይትወድ ኣምበር ስሙ ግን በታ ኣብ ውሽጢ እቲ ቤት ማእሰርቲ ኮይኑ ዝዘርግሓ ሚ ኤጌንስት ዘ ወርልድ እትብል ኣልቡሙ ገኒኑ ነበረ። ከም ውፅኢቱ ድማ እቲ ኣልቡም ናይቲ ግዜቲ ዝበለጸት ኣልቡም ብምዃን ቀዳመይቲ ኮይና ክትርቋሕ እንከላ ቱፓክ ድማ ብወገኑ እቲ እንኮ ኣብ ውሽጢ ቤት ማእሰርቲ ኮይኑ ናይ ጊዜያ ዝበለጸት ኣልቡም ዝሰርሐ ሰብ ክኸውን በቕዐ። ቱፓክ ኣብ ጽርግያታት እናረኣዮ ዝዓበየን ብዙሕ ወረደይብ ዝመልኦ መነባብሮ ደኻታት ኣሜሪካውያን ብመልክዕ ደርፊ ስለ ዘቕርቦን ኣብ ማዕከናት ዜና ቀሪቡ ብድፍረት ስለ ዝዛረብን ሰባት ንቱፓክ ከም ደራፋይ ጥራይ ዘይኮነ ከም ሓያል ኣክቲቪስት እውን እዮም ዝርእይዎ ነይሮም። Imagine somebody having $32 million. $32 million, and this person has nothing, and you can sleep. መብዛሕትኡ ካብቶም ንሱ ዘልዕሎም ዝነበረ ኣርስታት ድማ ኣብ መራኸቢ ብዙሓን ብብዝሒ ዘይረኣዩን ዘይስምዑን እዮም ዝነበሩ። Look, okay, I know you're rich. I know you got $40 billion, but can you just keep it to one house? You only need one house. And if you only got 2 kids, can you just keep it to 2 rooms? I mean, why have 52 rooms and you know there's somebody with no room? It just don't make sense to me. ብዛዕባ ቱፓክ ካብ ተዛረብና ነቲ ኣብ ግዜኡ ቀንዲ መወዳደርቱ ዝነበረ ቢጊ ከይዘከርካ ምሕላፍ ጽቡቕ ኣይመስለንን። ንቢጊ ብዝምልከት ኣዝዮም ብዙሓት ዶክሜንታርታት ዝተዘርሑ ስለ ዘለዉ ተገዳስነት ምስ ዘለዎኩም ኣብ ዩቲዩብ ብምእታው ክትርእይዎ ትኽእሉ ኢኹም። ሕፅር ብዝበለ ግን ቱፓክን ቢግን ኣዝዮም ዝፋተዉ ኣዕሩኽ ምንባሮምን ቱፓክ ድማ ንቢጊ ናቱ ፍርያት ንክፍርን ክሰርሕን ድፊት ይገብረሉ ከም ዝነበረን ናብ ዝተፈላለዩ ምርኢታቱ ድማ ምስኡ ብምውሳድ ደርፍታቱ ንከቕርብ መንገዲ ይኸፍተሉ ምንባሩን ይፍለጥ። ብኸምዚ ድማ ክልቲኣቶም ናይ ግዜኦም እቶም ዝበለጹን ዝዓበዩን ከዋኽብቲ ንክኾኑ በቕዑ። To all the ladies in the place with style and grace, allow me to lace these lyrical douches in your bushes. ከም ዝፍለጥ ቢጊ ንብሮክሊን ኒውዮርክ ማለት ኢስት ኮስት ክውክል እንከሎ ቱፓክ ድማ ብወገኑ ንዌስት ኮስት ዝውክል ዝነበረ። ይኹን እምበር ዕርክነቶም ክሳብ መወዳታ ክቕጽል ስለ ዘይከኣለ ተፈላለዩ። እቲ ምኽንያት ድማ ቱፓክ ኣብ 1993 ዓመተ ምህረት ብዓመፅ ጓል ኣንስተይቲ ተኸሲሱ ምንባሩ ዝፍለጥ ኮይኑ ክሱ ድማ ኣብ ከተማ ኒውዮርክ ዝካየድ ነይሩ። ኒውዮርክ ድማ ናይ ብጻዩ ቢጊ ከተማ እያ። እቲ ክሲ ኣዝዩ ብዙሕ ገንዘብ ንክኸፍል ስለ ዘገደዶ ቱፓክ
ኣብዚ ሓፀረ ግዜ ገንዘብ ምእካብ ብምባል ናብ ሓደ ስቱድዮ ብምታው ናይ ካልእ ደራፋይ ዝተዳለወ ኣልቡም ክሰርቕ ፈተነ ብድሕሪ እዚ ቱፓክ ሓራሚ ብዘይተፈልጠ ብጥይት ተሃሪሙን ተዘሪፉን ኣብ ኮሪዶር ናይቲ ህንፃ ወዲቑ ተረኽበ ጽቡቕ ዕድል ኮይኑ ግን ቱፓክ ካብቲ መቕጻዕቲ ብህይወት ክተርፍ ከኣለ ብዙሕ ከይጸንሐ ግን ቱፓክ ንቢጊ ኣብ መስርሕ ቅትለቱ ኢድ ክህልዎ ከም ዝኽእል ጠርጠረ ብፍላይ ድማ እዛ ነጸላ ደርፊ ምስ ወጸት Who shot you? Separate the weak from the opsa. Lead hard to creep them Brooklyn streets. It's on, nigga. Fuck all that bickering beef. ነዊሕ ከይጸንሐ ቱፓክ ንቢጊ ካብ ቤት ማእሰርቲ ከም ዝልቀቕ ገበረ ብድሕሪ እዚ ክልቲኣቶም በብወገኖም ናይ ደርፊ ኩናት ማለት ራፕ ዎር ከፈቱ እዚ ደርፍታት እዚ ንሙዚቃ ዓለምና ክዕብልሎም ከሎ ቱፓክ ግን ኣብ ውሽጢ ቤት ማእሰርቲ ነይሩ ካብቲ ቤት ማእሰርቲ ክወፅእ ምዝደሊ ድማ ነቲ ተወሲንዎ ዝነበረ ናይ 1.5 ሚልዮን ዶላር ዝግመት ናይ ዋሕስቲ ሕጃ ክኸፍል ግድን ነበረ ንቱፓክ ካብ ዝመዓት እዚ ዘውፅኦ እምበኣር ሹግ ናይት እዩ ዝነበረ ሹግ ሓላፍን መስራትን ናይ ዴዝ ሮው ሪከርድስ ኮይኑ ከም በዓል ዶክተር ድሬ ስኑፕ ዳግን ዝኣመሰሉ ስነጥበበኛታት ድማ ኣብ ትሕቲ እዩ የስራሕ ነበረ ይኹን እምበር ሹግ ነቲ ናይቲ ግዜ ዝዓበየ ኮኸብ ስነጥበበኛ ቱፓክ ከፈርም ይደሊ ነበረ ኮይኑ ድማ ንቱፓክ ሓደ ጠለብ ኣቕረበሉ ንሱ ድማ ኣነ ነቲ እትሕተቶ ዘለኻ ገንዘብ ክኸፍሎ ንስኻ ድማ ምሳይ ፈሪምካ እንተወሓደ 3 ኣልቡም ክትዘርግሕ ዝብል ነበረ በዚ ዝቐረበሉ ጠለብ ዝዓገበ ቱፓክ ኣብ ዝሓፀረ እዋን ካብቲ ተኣሲሩሉ ዝነበረ ቤት ማእሰርቲ ተለቀ ብድሕሪ እዚ ሹግ ንደርፍታት ቱፓክ ካብቲ ዝነበርዎ ንላዕሊ ንክዓቢ ጥራይ ኣይኮነን ኣኺሉ ንቱፓክ ምስ ኣብ ሎስ አንጀለስ ዝርከቡ The Bloods ዝተሰሚዩ ፍሉጥ ጉጅለ ጋንግ ከም ዝራኸቡን ገበረ እምበኣር ከስ ሕጂ ናብተን ኣቐዲመ ኣይትርስዕውን ኢለኩም ዝነበርኩ ኣስማት ንመለስ ኦርላንዶ ኣንደርሰን ክሪፕስ ዘጊርኩም መን ክትኮኑ ተስፋ ይገብር እዞም ክሪፕስን The Blood ዝበሃሉ ክልተ ጉጅለታት ጋንግ ንሓድሕዶም ኣይፋተውን እዮም The Bloods ሓለውቲ ሹግን መሳርሕቱን ኮይኖም ዝኽፈሉ ጋንግስተራት ተባሂሎም ድማ ይጽውዑ ሓደ እዋን ወዲ ሓወቡ ንስኑፕ ዳግ ንሓለውቲ ጸጥቶም ኣመልኪቱ The Bloods በሓይሎምን ተኣማንነቶምን ምስ ሓይሊ ባሕሪ ኣሜሪካ ከም መሳስሎም ተሰሚዑ ነይሩ እዚ ዘረባ ድማ ንሰባት ናብ ክልተ ከም ዝገማምዑ ገበረ ምክንያቱ ቱፓክ ስነጥበበኛ ዳ እምበር ጋንግስተር ኣይነበረን She always tells me that the payoff to her is that me and my sister grew up good and we have good minds and everything and we're ready for society but we just didn't have money and we didn't have the things like that so that's the only bad thing I think is poverty if I hated anything it'd be that ይኹን እምበር ሹግ ናይትን ብጾትን ግን ኣባላት ጋንግ ግሩፕ ብላድስ ምዃኖም ዘይምርሳዕ All these weak rappers, Nas, all these suckers, they battling off of East and West like this is a game. This ain't no game. All eyes on me. ሕጂ ናብ ዕለተ ሞቱ 7 መስከረም 1996 ከተማ ላስ ቬጋስ ኔቫዳ ኣዳራሽ MGM Grand ንመለስ Victim Orlando Anderson took the stand. He testified Knight tried to stop the beating. ጉጅለ ቱፓክ ንኦርላንዶ ኣንደርሰን ድሕሪ ምህራሞም ካብቲ ካዚኖ ወፂኦም ናብ ሆቴሎም ብምኻድ ክዳውንቶም ቀያይሮም ናብቲ ቱፓክ ድሒሩ ምርኢት ከርእየሉ ዝተመደበ ክለብ 662 ዝተሰመየ ናይ ሹግ ናይት ክለብ ኣምርሑ 662 እዛ ቁፅሪ ማለት 662 ኣብ ናይ ቅድም ቴሌፎን እንተ ዳ ጽሒፍካያ MOB ዝብል መልሲ ኢኻ ትረክብ እዚ ማለት ድማ member of Bloods ወይ ኣባል ጉጅለ Bloods እዩ ዝትርጎም ቱፓክ ድሕሪ ትባእሲ እንታይ ከም ዝመጾ ይፈልጥ ኣይነበረን ከም ዝፍለጥ እቲ ዝተሃርመ ኦርላንዶ ወዲ ሓው ንኪፊዲ እዩ ኪፊዲ ድማ ሓላፊ ጉጅለ ጋንግ ክሪፕስ ምዃኑ እዩ ኣብ ጉጅለ ጋንግ ድማ ተጋጊኤ ድሕሪ ሕጂ ኣይደግምነ ዝበሃል የለን እንታይ ደኣ ሕና ኻይኻ ትፈዲ እዛ ምፍዳይ ሕነ ትብል ባህል እያ ድማ ኣብታ ለይቲ እያ ዘጋጠመት My nephew was young, 20 years old. He didn't do nothing to you, you know. He didn't do nothing to you. Tupac shut up, kept his hands to himself. ኪፊዲ ወዲ ሓወቡኡ ብቱፓክን ጉጅልኡን ከም ዝተሃረመ ምስ ሰምዐ ብቕፅበት ክልተ ካብ ደቂ ጉጅልኡን ንኦርላንዶን ሒዙ ብመኪና ሕንውን ምፍዳይ ናብቲ ቱፓክ ዝነበረሉ ቦታ ክለብ 662 ብምምራሕ ኣብ ኣፍ ደገ ደው ኢሎም ንቱፓክ ሹግ ናይትን ብጾቱን ንክወፁ ክጽበይዎም ጀመሩ ይኹን እምበር እቶም ዝደለይዎም ሰባት ቀልጢፎም ስለ ዘይወፁ ብኻልኦት ደቂ ጉጅልኦም ከይጥቅዑ ኣብ መናፈሩሕን ተረበሹ ድሕሪ ናይ ርብዒ ሰዓት ትጽቢት ድማ ነቲ ውጥን ናብ ካልእ እዋንን ቦታን ንክፍጸም ብምውሳን መኪኖም ኣልዒሎም ናብ ቤቶም ተበገዙ ብመኪኖም እንዳተመልሱ ከለዉ ግን ሃንደበት ብዙሓት ኣዋልድ ተኣኪበን ስም ቱፓክ እናልዓላ ክጭደራ ስለ ሰምዑ ኣተኩሮኦም ናብኡ ሰደዱ
all the chicks was like, Tupac. And he was like a celebrity, like he was in a parade. بدحرزي كيف يدن بصوتن مكينهم نابتا توباكن شغون زنبروا مكينا بمتسقع براتو موزيهم كتوكسو جمرو. Rap star Tupac Shakur died last night after a brief life in a rough business. He was 25. بركت زبولو دقفتو دما أبكبابتي توباك زعرفو اللو هوسبيتال بمتأخب اتنكو دمسنا يولدنا تأفيو بمبال نعماوتو مسناي مالكوم إكسن مارتين لوثر كينغ كمساسلو وعالو. بوليس نزغتلت بوجودلا جان كريبس كم استفادسما ملو طرطار سلا زنبرو دحر نويح غزي نو اورلاندو اندرسون بهصوص اب تحت قيد كم زاتو غبره يخون امبر اورلاندو ግን ነቲ ዘቀረበሉ ክስ ነጸወ. From 1995 to date, have you ever ridden in a white Cadillac? No. ኣብ ዝተፈላለዩ እዋን ውን ንሱ ንቱፓክ ከም ዘይቀተሎ ተዛረበ. I killed Tupac Shakur. ኦርላንዶ በዚ ክሲ ገበነኛ ኮይና አይተረኽበን. He was like I was like a big fan of his. To me, he was like, when you say Tupac, he was like, what I'm saying, Marvin Gaye rap to me. يخون امبر دحيرو مس مشط ادراك تتحيزو ኣብ ዝተለዓለ ባእሲ ነብሱ ባዕሉ ከም ዘጥፈ ይዝሕበር. ካብቲ ግዜ ተኣትሒስካ ክሳብ ዝሓለፈ ቀረባ እዋን ምስ ቅትለት ናይ ቱፓክ ብምትሓዝ ዝኾነ ሰብ ተኸሲሱ ናብ ቤት ማእሰርቲ ኣትዩ ኣይፈልጥን. ድሕሪ ግዜ ግን 27 years. For 27 years the family of Tupac Shakur has been waiting for justice. We are here today to announce the arrest of 60-year-old Dwayne Keith Davis, aka Keefe D, for the murder of Tupac Shakur. Keefe D ካብቶም ኣብታን ቱፓክ ዝቀተለቶ መኪና ዝነበሩ 4 ሰባት እቲ እንኮ ብህይወቱ ዝነብር ዘሎ ሰብ እዩ። ኣብ ዝሓለፈ ዓመታት ድማ ኣፉ ሒዙ ስቕ ክብል ኣይከኣለን። ብቐጻሊ ኣብ ቅድሚ ካሜራ ብምቕራብ ብዛዕባ ተኽሲ ተዛሪቡ እዩ። ብተወሳኺ ኣብታ ኣብ 2019 ዓመተ ምህረት ንሕትመት ዘቕረባ መጽሓፍ እውን ብዛዕባ ተሳትፉኡ ኣብ ቅትለት ቱፓክ ተዛሪቡሎ። ኣብታ ዓመት ድማ ፖሊስ ናብ ገዙ ብምኻድ ኮምፒውተራት፣ ቴሌፎናት፣ ሃርድ ድራይቨራትን ካልእን ኮታስ መላእ ገዙ ፈትሹ ዘድልዩ ሓበሬታን ሓንቲ ንገበናት ቱፓክ ዝሓቆፈት መጽሔትን ሒዞም ወጹ። ብድሕሪዚ ኣኽባሪ ሕጊ ነዞም መርትዖታት ብምሓዝ ኣብ ልዕሊ Keefe D ሕጋዊ ክስ ኣቕረበ. Hey Keith, Metro Police, come over here. Hey Metro Police, come over here, all right? Thanks buddy. Come on over here. Appreciate your cooperation, okay? ኣብቲ ክስ ድማ Keefe D ኣብ ቅትለት ቱፓክ ከም ቀንዲ ኣዛዝን ኣካየድን ኮይኑ ከም ዝነጠፈ ይኽሰስ. The man suspected of ordering the hit that killed rap legend Tupac Shakur appeared in court for the first time in Las Vegas. ፖሊስ ካብ ዝቐጺልና ኣብ ብሩክሊን ንኣማውታ ናይ ቢግ እውን ክንፈትሖ ኢና ብምባል ተማባጺዑሎ. ክፈትሕዎ ድዮም ኣይኮኑን ግን ምስ ግዜ ሰለይ እናበልካ ዝረአ ይኸውን። እምበኣርከስ ንሎም ዘዳለኽዎ ንኣማውታ ህቡብ ናይ ሂፕ-ሆፕ ኣርቲስት ቱፓክ ኣማሩ ሻኩር ዝትንትን መደበይ ኣብዚ ይዓጹ. ካብዛ ቪድዮ ገለ ቁርብ ሓበሬታ ረኺብኩም ትኩን ድማ ተስፋ ይገብር። ኣብ ዝቕጽል ብኻልእ ዝተፈለየ ትሕዝቶ ክሳብ ንራኸብ ሰላም.